سلام كم يصيركم كبرات عزبتي نلومي سولوس ساعات فارسون فرقان استدالو زيناتات وشتوناتان حيزركم قريبا لغو نمكتالكم بخبر زعدم ميكايل حرقو فلما قلنا كم تلومود بكن نتبتاتو افلم اب ادي بارات وشيبون كاب زنبرو عصوتو سلسة سبات بكورونا فيروس تلخفون كم ترخبو تحبير اب استفلالي ዞባታት ንጭጉማት ገንዘባውን ዓይነታውን ሓገዝ ሰጊሩ ኣብ መንደፈራ ዝርከብ ዘመናዊ መዕቆቢ ምሩፅ ዘርኢ ድንሽ ኣብ ምስሳን ምህርቲ ኣስተዋፅኦ ይገብር ኣሎ። ኣብ ዜናታት ወፃኢ ኤውሮጳዊ ሕብረት ንፍልስጤም ከም ልኡላዊት ሃገር ኣፍልጦ ከም ዝኽእል ኣሚቱ ኢራን ኒክለሳዊ መደባት ብዝምልከት ብዝተበፅሐ ስምዒት ትምዘዝ ከም ዘላ ተሓቢራ ንሰራዊት መንግስቲ ማሊ ዕላማ ዝገበረ ሽበራዊ መጥቃዕቲ ተኻይዱ ዝርዝራት ዜና ሓበሬታ ካብ ሚኒስትሪ ጥዕና ኣብ ኣዲባራ ኣብ ዝርከብ መወሸቢ ማእከል ንቡር ናይ ውሸባ ጊዜኦም ንዝዛዘሙ ዜጋታት ትማል 15 ሰነ ኣብ ዝተገብረ ናይ ላቦራቶሪ ምርመራታት 13 ተወሰኽቲ ሰባት ብኮሮና ቫይረስ ከም ተለኽፉ ተረጋጊጹሎም እዚኦም ካብቶም ኣብ ዝሓለፈ ኣዋርሕ ካብ ሱዳን ብፍንው ዝመፁ ናብ መወሸቢ ማእከል ኣዲባራ ዝፀንሑን እዮም ከምቲ ክግለጽ ዝቐነየ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብዞባና ደረጃ ተኣጊዱ እኳ እንተሎ ክሳብ ሎሚ ብድምር 7764 ዜጋታት ብመሬትን ባሕርን ካብ ኢትዮጵያ ሱዳን ጅቡቲ ከምኡ እውን የመን ናብ ኤርትራ ተመሊሶም ካብዚኦም 4359 ድሕሪ ንቡር መስርሕ ውሸባ ካብ ለበዳ ነፃ ስለ ዝኾኑ ክፋነው ከለው 3405 ካ ገና ኣብ ዝተፈላለየ ከባቢታት ሃገር ተደኪኑ ኣብ ዝርከብ 47 መወሸቢ ቦታታት ተዓቂቦም ኣለዉ ኣብ ኤርትራ ጠቕላላ ቁፅሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 109 በፂሑሎም 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነው ከለዉ 7 ድማ ኣብ ሆስፒታል ይርከቡ ሚኒስትሪ ጥዕና 15 ሰነ 2020 ናብ ካልእ ዜና ምስ ንሰግር ኣብ ዝተፈላለየ ዞባታት ንጽጉማት ወገናት ዝግበር ገንዘባውን ዓይነታውን ደገፍ ይቕጽል ከም ዘሎ ተገሊጹ ወኪላት ኤሪና ንዝለኣኽቦ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ በዚ መሰረት ኣብ ዞባ ዓንሰባ ካቶሊካዊት ቤተ ክርስቲያን ኤጳርቅና ከተማ ከረን ዘበርከተቶ 245 ኩንታል እኽሊ 1340 ኪሎ ዓደስን 375 ሊትሮ ዘይትን ካብ 7 ምምሕዳራት ከባቢ ከረን ንዝተፈላለዩ ጽጉማት ክመቓራሕ እንከሎ ኣብ ዋራ ንኡስ ዞባ ዓዲ ተከለይዛን ድማ 14500 ናቕፋ ን29 ስድራ ቤታት ተኸፋፊሎም እዚ ከምዚ ኢሉ እንከሎ ተቐማጢ ጀርመን ኣቶ ፍስሓየ ሰሎሞን ኣብ ከተማ ከረን ኣብ ዝርከብ ገዝኡ ንዝተኻረያ 2 ስድራ ቤታት ናይ 2 ወርሒ ነባሪ ኣሜሪካ ኣቶ ጀማልዲን ኣጠይብ ኣብ ከባቢ ባዶ 2 ንትካል ንዝተኻረየ ናይ 2 ወርሒ ነባሪ ኣሜሪካ ኣቶ ተኽለ ማርያም ዕቑባ ጋብር ድማ ኣብ ከባቢ ባዶ 4 ኣብ ዝርከብ ገዝኡ ንዝተኻረየ ናይ 3 ወርሒ ሕድገት ገይሮም ኣብ ዞባ ሰሜናዊ ቀይሕ ባሕሪ ድማ ኣብ ሽዕብ ዝነጥፉ ስራሕተኛታት መንግስትን ሓረስቶቲ ንኡስ ዞባን ዘዋፅዎ 122800 ናቕፋ ን203 ስድራ ቤታት ስውኣት ተዓዲሎም ብዘይካዚ ኣቶ ተኸስተ ኣስገዶም ኣብ ባፅዓብ ዘሎ ገዝኡ ንዝተኻረያ 2 ስድራ ቤታት ናይ 2 ወርሒ ኣቶ ዮሃንስ ሃይሌ ኣብ ከተማ ባፅዕ ንሓንቲ ስድራ ናይ 2 ወርሒ ነባሪ ጀርመን ኣቶ ሳልሕ ዑመር ኣብ ከተማ ጊንዳዕ ንሓንቲ ስድራ ናይ 3 ወርሒ ኣቶ ጃበር ዑስማን ድማ ኣብ ፈሮ ንዝርከብ ንቤት ቁርሲ ንዝተኻረየ ገዝኡ ናይ 2 ወርሒ ክራይ ሓዲጎምሎም ኣብ ንኡስ ዞባ ለጉዕ ዓንሰባ ድማ ንበርቲ ሓበላ ዘዋፅዎ ን196 ስድራ ቤታት ረርብዒ ኩንታል እኽልን 1000 ናቕፋን ን102 ስድራ ቤታት ድማ ንነፍሲ ወከፈን 500 ናቕፋ ተዋሂቦም ብተወሳኺ ነበርቲ ሊባን 34 ኩንታል እኽሊ ቤት ጽሕፈት ምምሕዳር ከባቢ ኣዴና 1200 ናቕፋን ናውቲ ጽሬትን ኣብ ዓዲ ወርሒ ሰብ ንተስካር ነፍሲሄር ኣቶ ዮሃንስ ተወልደ ዝተሓስበ 37500 ናቕፋ ከምኡውን ካብ ምምሕዳራት ከባቢ ደቂ ሸሓይ ደብረ ዓዲ ሃንስ ጽላሌ ዴዳ ቀራና ኹዶ ሓበላ ሊባን መለዛናይን መቐርካን ዝተዋፅአ ኣስታት 94000 ናቕፋ
ኣስታት 68 ኩንታል እኽልን ናውቲ ጽሬትን ካልእ መማቕርትን ንጽጉማት ተዋሂቦም ብዘይካዚ ኣቶ ተስፋይ ዘርአ ተቐማጢ ኣስመራ ኣብ ደቂ ሸሓይ ሃማደን ዝጥቀማሉ 2 ክፍሊ ናይ 2 ወርሒ ኣብ ኖርዌይ ዝቕመጡ ኣቶ ያዕቆብ ግደ ምስ በዓልቲ ቤቱ ድማ ኣብ ደቂ ሸሓይ ኣብ ዝርከብ ገዝኦም ንዝነብሩ 3 ተኻሪትን ናይ 4 ወርሒ ክፍሊት ክራይ ሓዲጎምሎም ዝኸምዚ ኢሉ እንከሎ ብ11 ሰነ ንመምርሒታት ምክልኻል ኮሮና ቫይረስ ጥሒሶም ኣብ ከባቢ ሕምብርቲ ፈታሽ ኣብ ዝተባህለ ቦታ ፍኑ ናይ ከብቲ ጠለበጊዕን ካልእ ሸቐጣትን ዕዳጋ ከካይድ ከም ዝወዓለ ካሜራ ኤሪና ሰኒዳቶም ዝወትሩ ሐሙስ ዝካየድ ዘሎ ዘይሕጋዊ ዕዳጋ ንለበዳ ኮሮና ቫይረስ ዘጋድድ ስለ ዝኾነ ዝምልከቶ ኣካል መግቲ ክገብረሉ ይግባእ ኣብ ከተማ መንደፈራ ዝርከብ ዘመናዊ መዕቆቢ ምሩፅ ዘርኢ ድንሽ ስርናይ ኣብ ምስሳን ምህርቲ ሓጋዝ ኮይኑ ምህላው ተገሊጹ ወኪል ኤሪና ፊሊሞን ትካቦን ዘዳለዎ ጸብጻብ ዳንኤል ገብሩ ኣብ መንደፈራ ተደኪኑ ዝርከብ ዘበናዊ መዕቀቢ ምሩፅ ዘርኢ ድንሽ ኣልማዕቲ ጀራዲን ናይቲ ዞባ ምሩፅ ዘርኢ ተጠቒሞም ምህርቶም ብመጠንን ብዓይነትን ከማዕብሉ ዝምስገና ኣስተዋጽኦ ይገብር ኣሎ ሓላፊ ክፍሊ ዕቃበ መኽዘን ምሩፅ ዘርኢ ድንሽን ስርናይን ዞባ ደቡብ ኣቶ በርሀ ገብረ ኺዳን ንኤሪና ብዝሃቡ ሓበሬታ ኣብቲ ትካል ኤሌክትራን ባርን ዝተሰምዩ 2 ዓይነታት ምሩፅ ዘርኢ ድንሽ ብስነ ፍልጠታዊ ኣገባብ ተታሒዞም ከም ዝዕቀቡ ኣብ ወቕቲ ዘርኢ ድማ ናብ ሓረስቶት ብምዝርጋሕ ከም ዝባዝሑ ኣብርሂቡ መኽዘን ኣተሓሕዛ ፍልይነቱ ናይ ድንሽ ተኣፋፊ እዩ ምክንያቱ ድንሽ ክቆስለካ ክእል ባልዕ ክገብር ይኽእል ስለዚ ልክ ከምዚ ቆልዓ ትዕብየ ወይ ከዓ ተኽሊ ፈልቲ ትካናኸኖ ልክ ከምኡ ኣብ ሶምን ኣብ ፈልቶሶምን ክትካናኸኖ ኣለካ ትጋማጥሎ ኣለካ ክትኣርዮ ኣለካ ምክንያቱ ባልዕ ይሕዝ ይምሽምሽ ስለዚ ኣሪኻ ኣጻሪኻ መድሃኒት ትነጽጎ ማለት እዩ ቀንዲ ዕላማ ናይቲ መዕቀቢ ትካል ብሃገራዊ ኢንስቲትዩት ሕርሻዊ ምርምር ሓልሓለ ብቕዓቱ ዝተረጋገፀን ካብ ሕማም ነፃ ዝኾነን ምሩፅ ዘርኢ ናብ ሓረስቶት ብምዝርጋሕ መጠን ምህርቲ ድንሽ ከም ዝዓቢ ምግባር ከም ዝኾነ ዝሓበረ ኣቶ በርሀ ዛጊት እቶም ንጡፋት ተጠቀምቲ ናይቲ ትካል ሓረስቶት ንኡ ዞባታት ደቂ ኣምሓረ መንደፈራ እምኒ ሓይሊ ድዋርባን ዓዲ ኸላን ምዃኖም ገሊጹ መሬት ልሙዕ እንድሕር ኮይኑ ወይ ጽቡቕ እንድሕር ኮይኑ ጽቡቕ ፍረ ክርከቦ ይኽእል ባልዕ ዘይብሉ ወይ ሕማም ንኣብነት ከም ኣሳዒታ ከም ጣቓ ዝኣመሰለ ተኮይኑ ክጎድኦም ክእል እዩ እዚ ኩሉ እንድሕር ዘይብሉ ኮይኑ ግን እቲ መሬት ጽቡቕ ካልኦቶት ክርከቦ ይኽእል እዩ ማለት እዩ ተጠቀምቲ ሓረስቶት ኣብ ዝሃብዎ ሓበሬታ እቲ ዝረኽቦ ዘለዉ ምሩፅ ዘርኢ ድንሽ ካብ ሕማም ውሑስ ኣብ ርእሲ ምዃኑ ብዋጋውን ርትዓዊ ከም ዝኾነ ብምጥቃስ ጽቡቕ ክንክንን ክትትልን እንተተገይሩሉ 1 ሄክታር ካብ 150 ክሳብ 160 ኩንታል ፍርያ ስለ ዝህብ ልዑል ረብሓ ከም ዘለዎ ኣብሪሆም ብዘይካ ምሩፅ ዘርኢ ድንሽ ኣብ ዝሓለፈ ዓመት ኣብ ንኡስ ዞባታት መንደፈራን እምኒ ሓይልን ተፈቲኖም ጽቡቕ ውፅኢት ዝሃቡ ኣቲላን ሲድራን ዝተባህሉ ምሩፃት ኣዝርእቲ ስርናይ ኣብቲ ትካል ተዓቂቦም ምህላዎም እቲ ዝተረኽበ ሓበሬታ የረድእ ኣብ ዞባ ደቡብ ልዕሊ 10,000 ሄክታር ብመስናዊ ኣገባብ ብምልማዕ ኣብ ዓመት ካብ 2 ክሳብ 3 ግዜ ዘፍርዩ ሓረስቶት ከም ዘለዉ ሰነዳት ክፍሊ ሕርሻን መሬትን ዞባ ደቡብ የነጽር ኣብ ውሽጢ ሃገርን ወፃን ዝነብሩ ወነንቲ ኣባይቲ ዜጋታት ንወገናቶም ሕድገት ክራይ ገዛ ገይሮም ከካቦቱ ንዝበጻሕና ጸብጻባት ኣርሸም ኣስመሮም ካብ ምምሕዳራትን ኤምባሲታትን ብመሰረት ዝበጽሐና ሓበሬታ ኣብ ዞባ ማእከል ምምሕዳር ንኡስ ዞባ ገጀረት ተቐማጦች ወደን ወይዘሮ ሰናይ ተኸስተን ኣቶ ተስፋልደ ተኸስተን ን3 ተኻሪትን ናይ 3 ወርሒ ነባሪ ጀርመን ኣቶ ሰረቐ ክፍሎም ን4 ተኻሪትን ን1 ወርሒ ንኽልተ ትካላት ድማ ነናይ 2 ወርሒ ኣቶ ጀራልዶ ክርስየራ ቤት ምኻእ ን3 ተኻሪትን ናይ 2 ወርሒ ተቐማጦች ወደን ኣቶ ዝናቡ ዓንደ ብርሃን ምስ ኣሕዋቱ ን8 ተኻሪትን ናይ 2 ወርሒ ወይዘሮ ሰማይነሽ ገብረትንሳኤ ምስ በዓል ቤታ ኣቶ ተኽለ ሃይማኖት ተስፋ ማርያም ንሓንቲ ትካል ናይ 3 ወርሒ ተቐማጦ ኣሜሪካ ኣቶ ብርሃነ ተስፋ ሚካኤል ንሓደ ተኻራይ ናይ 2 ወርሒ ወይዘሮ ሮማ ገብረ ማርያም ን4 ተኻረይትን ናይ 1 ወርሒ ኣቶ ኣፈወርቂ አብርሃም ን8 ተኻረይትን ናይ 1 ወርሒ ወይዘሮ ለተኺዳን ተስፋይ ድማ ንሓንቲ ተኻራይት ናይ 2 ወርሒ ሕድገት ክራይ ገዛ ገይሮም ብተመሳሳሊ ኣብ ከተማ ካስል ጀርመን ዝነብር ኣቶ ግርማይ አብርሃ ኣብ ኣስመራ ማይ ተመናይ ኣብ ዝርከብ ገዝኡ ንዝነብሩ 3 ተኻረይቲ ከምኡውን ኣብ እምባ ደርሆ ንዝነብሩ 8 ተኻረይትን ናይ 3 ወርሒ ነባሪት ከተማ ኣኽን ኣብርህት ኪዳነ ኣብ ሰንበልን 3 ስድራን ንሓደ ትካልን ናይ 3 ወርሒ ተቐማጢት ማንሃይም ስድራ ቤት ኣቶ ወልዳይ ተኸስተ ኣብ ባልዋ ንኡስ ዞባ ዒላ በልዕድ ንትካል ንዝተኻረየ ገዛ ናይ 4 ወርሒ ነበርቲ ከተማ ቡፐርታል ኣቶ የማነ ብርሃነ ምስ በዓልቲ ቤቱ ወይዘሮ ጽጋ ሃብተ ኣብ ድባርዋን ሓደ ተኻራያይ ናይ 2 ወርሒ ኣብ ከተማ ሎይት ኪርሽ እትቕመጥ ስድራ ቤት ኣቶ ኣልኣዛር ገብረ የሱስ ድማ ኣብ ኣስመራ ደንበል ሰንበል ብሎክ 315 ቁጽሪ ገዛ 401 ንዝተኻረየት ስድራ
ናይ 2 ወርሒ ክራይ ሰሪዞምሎም ካብ ሕቡራት መንግስታት ኣሜሪካ ድማ ነባሪ ሲያትል ኣቶ ሃብታብ ወልደ ትንሳኤ ኣብ ድባር ዋን ዝርከቡ ተኻሪቲ ክሳብ ኮሮና ቫይረስ ዝጠፍእ ነባሪ ደንቨር ወይዘሮ ፀሃይቱ ኣብርሃም ምስ ነፍሴር ኮሎኔል ኪዳነ በርሀ ኣብ ገጀረት ን7 ስድራ ቤታት ን2 ወርሒ ኣብ ቦስተን ዝቕመጡ ሃይለ ከበዶምን ኢትዮጵያ ጸጋይን ኣብ ገዛ ባንዳን ንትካልን ዝተኻረየ ን3 ወርሒ ተቐማጢት ሲያትል ስድራ ቤት ኣቶ ሚካኤል ተኽላይን ወይዘሮ ፍሮዊን ሃይለ ሚካኤልን ኣብ ድባር ዋን ተኻረይቲ ስድራ ቤታት ን4 ወርሒ ከምኡውን ንትካል ናይ 2 ወርሒ ኪዳነ እንግዳን ምሕረት ሃብተ ሚካኤልን ኣብ ጽጸራታት ዝርከብ ገዝኦም ንዝነብሩ ን3 ወርሒ ነበርቲ ቺካጎ ኣቶ ገብሪ ህይወት ዓንዱን ወይኒ ኪዳነን ኣብ ገጀረት ን3 ተኻረይቲ ን2 ወርሒ ተቐማጦ ቦስተን ሰመረ ጸጋይን ኣስገደት ሞጎስን ኣብ ከተማ መንደፈራ ን4 ተኻረይቲ ን2 ወርሒ ነባሪት ኣትላንታ ወይኒ መብራህቱ ምስ ነፍሴር ቀሻ ሃብተ ሚካኤል ኣብ ደቀ ምሓረ ዞባ ደቡብ ን3 ተኻረይቲ ን7 ወርሒ ነበርቲ ሳንዲየጎ ናይ ዝግ ካሕሳይን ኣስለ ወልደ ሚካኤልን ኣብ መንደፈራ ኣብ ዝርከብ ገዝኦም ንዝነብሩ ን2 ወርሒ ብርሃነ ወልደ የሱስን ዛይት ተኽለ ሃይማኖትን ኣብ ድባር ዋን ን3 ስድራ ቤታት ን2 ወርሒ ተስፋዝጊ ገብረ ክርስቶስን ሮዚና ዘርኢትን ድማ ኣብ ኣስመራ ን4 ተኻረይቲ ን3 ወርሒ ካብ ክራይ ነጻ ገይሮሞም ዜናዊ መሰናዶታት ኤርቲቪኦም ትከታተሉ ዘለኹም ክቡራት ተዓዘብቲ ድሕሪ ዝሓጻር መሰጋገሪት ንሃገራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቀጽሉ ደጊመ ብኽብሪ ዕድም ከመይ ጸኒሕኩም ዜና ወጻኢ ኤውሮጳዊ ሕብረት ንፍልስጤም ከም ልኡላዊት ሃገር ኣፍልጦ ክህብ ከም ዝኽእል ኣሚቱ ሚኒስትር ጉዳያት ወጻኢ ላክሰምበርግ ብዛዕባ እዚ ብ15 ሰነ ኣብ ዝሃቦ መግለጺ እስራኤል ንምዕራባዊ ገማግም ናብ ግዛእታ ንምጽምባር ተካይዶ ዘላ ምሽብሻብ ምዘይተቋርጾ ኤውሮጳዊ ሕብረት ንፍልስጤም ከም ሃገር ወግዓዊ ኣፍልጦ ከም ዝህባ ረድዩ ብዘይካዚ እስራኤል ነቲ ውጥን ኣብ ተግባር እንተውዒላቶ ኤውሮጳዊ ሕብረት ኣብ ልዕልያ እገዳ ከጽድቕ ከም ዝኽእል ኣጠንቂቑሎም እቲ ሕብረት ነዚ ዝገልጽ ዘሎ ቀዳማይ ሚኒስትር እስራኤል ቤንያሚን ኔታንያሁ ተግባርቲ ንምዕራባዊ ገማግም ናብ ግዛእት ሃገሩ ንምጽምባር ዝተወጠነ መደብ ኣብ መጀመርያ ዝመጽእ ወርሒ ሓምለ ክጅምር ምዃኑ ኣብ ዝገልጸሉ ዘሎ እዋን እዩ ኤውሮጳዊ ሕብረት ነቲ ውጥን ኣቐዲሙ ክቃወሞ ከም ጸንሐ ጸብጻባት የረዱ ምምሕዳር ፕረዚደንት ዶናልድ ትራምፕ ኣብ ዝሓለፈ ቀረባ ዋርሕ ኣብ ዘውፅኦ ውጥን ሰላም ማእከላይ ምብራቕ እስራኤል ንሰፊሕ ክፋል ምዕራባዊ ገማግም ናብ ግዛእታ ክትጽምብሮ ዘፍቅድ መንባሩ ኣይርስዕን እቲ ውጥን ካብ ማሕበረሰብ ዓለም ብሓፈሻ ፍልስጤም ድማ ብፍላይ ሓያል ተቃውሞ ይገጥሞ ከም ዘሎ ይግለጽ ኢራን ኒውክለሳዊ መደባት ብዝምልከት ኣብ 2015 ብዝተበጽሐ ስምዕ ተማዚዛ ትኸይድ ከም ዘላ ሃገራዊ ትካል ምቁጻር ኒውክለሳዊ ጸዓት ሓቢሩ ላዕለዎት ሰመዚ እቲ ትካል ትማል 15 ሰነ ኣብ ኢራን ኣብ ዘካይዶ ርክብ ኢራን ኣብቲ ጉዳይ ዛጊድ መርገጺያ ከም ዘይቀየረትን ምስ ሕቡራት ሃገራት እትሓባበር ከም ዘላና ረድዮም ኢራን ኒውክለሳዊ መደባታ ከተጉድል ኣማሲኡ ድማ ኣብ ልዕሊኣ ዝጸንዐ ገዳ ክልዓል ኣብ 2015 ኣሜሪካ ምስ እትርከበን ሓያለን ሃገራት ዓለምና ስምምዕ ከም ዝኸተመት ይዝከር ይኹን እምበር በቲ ስምምዕ ከም ዘይዓገበት ዝገለጸት ኣሜሪካ ኣብ 2018 ከም ዝሰሓበትን ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐትን ጸብጻባት የረዱ ኣብቲ ስምዕ ዝኸተማ ብሪጣንያ ጀርመንን ፈረንሳን ዝርከበን ሃገራት ግና እቲ ስምዕ ክወሓስ ክጽዋዓ ጸኒሐን ኣለዋ ኣብዚ ሳልስቲ እዚ ንሰራዊት መንግስቲ ማሊ ዕላማ ዝገበረ መጥቃዕቲ ተኻይዱ በቲ ኣብ ማእከላይ ሸነኽቲ ሃገር ዝተፈጸመ ሽበራዊ ፍጻመ ብውሕዱ 24 ወታደራት ማሊ ከም ተቐትሉ ተገሊጹ ብዘይካዚ ዛጊድ ቁጽሮም ዘይተነጸረ ድሃዮም ጠፊዩ በምህላው ቁጽሪ ምውታት ክዛይድ ከም ዝኽእል ኣዘዝቲ ሰራዊት ሃገር ኣሚቶም ኣለዉ ናይቲ መጥቃዕቲ ሓላፍነት ዝወሰደ ኣካል ከምዚ የለ እንተኾነ ግና ኣብ ዞባ ሳሕል ዝንቀሳቐሱ ምስ አልቃዒዳ ምትሓዝ ዘለዎም ዕጡቓት ክኾኑ ከም ዝኽእሉ ግምታት ኣለዎም ኣብቲ ከባቢ ዝንቀሳቐሱ ዝተፈላለዩ ሽበራውያን ዞባ ሳሕል ኣብ ቀረባ ግዜ ናብ ዓውደ ውግእ ከይቅየር ምስቲ ከባቢ ቅርበት ዘለዎም ወገናት ስግኣቶም ክገልጹ ጸኒሖም እዮም ነቲ ጸጥታዊ ወጥሪ ንምህዳእ ዝካየድ ዘሎ ግዳማዊ ወታደራዊ ምትእትታው ዛጊድ ዝጥቀስ ኣበርክቶ ኣይገበረን ዘሎ ሰሜን ኮርያ ካብ ምትእትታው ክትሕየብን ናብ ናይ ዘተ ጠረጴዛ ክትምለስን ፕረዚደንት ደቡብ ኮርያ ሙን ጃይኢን ብ15 ሰነ ጸዊዑ ፕረዚደንት ሙን ኣብ መግለጺኡ መንግስቲ ሰሜን ኮርያ ንህዝቢ ክልቲአን ኮርያታት ዝኣተዎ መብጻዕ ሰላም ክስርስ ከም ዘይከኣል ብምጥቃስ ሰሜን ኮርያ መስመራት መራኸቢታት ብምብታኽን ካልእ ተኽታኽ ስጉምታት ብምውሳድን
ናብቲ ዝነበረ ናይ ምትፍናን መድረኽ ክትምለስ ከም ዘይብላ ገሊጹ መንግስቲ ደቡብ ኮርያ ንፃውዒት ዘቕርብ ዘሎ መንግስቲ ሰሜን ኮርያ ምስ ደቡብ ኮርያ ተመስሪቱ ንዝጸንሐ ናይ ቴሌፎን መራኸቢ መስመራት ከም ዘቋረጾ ኣብ ዝሓለፈ ሰሙን ድሕሪ ምግላጹ እዩ መንግስቲ ሰሜን ኮርያ ብወገን ደቡብ ኮርያ ዝግበር ምንዛሕ ፕሮፓጋንዳን ካልእ ንሰላም ሃገሩ ንምብራዝ ዝዓለመ ወረቓቕትን ካልእን ክቋረጽ ዘቕረቦ መጠንቀቕታ ካብ ደቡብ ኮርያ ሰማዒ እዝኒ ብዘይምርካቡ ነቲ ስጉምቲ ከም ዝወሰደ እዩ ዝገልጽ ብዘይካዚ መንግስቲ ሰሜን ኮርያ ተበፂሑ ንጸንሐ ዲፕሎማስያዊ ስምዓት ከቋርጾ ምዃኑ እዩ ኣጠንቂቑ ዘሎም ጉዳይ ሓውሲ ደሴት ኮርያ ብሰላማዊ ዲፕሎማስያዊ መዳይ ንምፍታሕ ኣብ መንጎ ሰሜን ኮርያ ኣሜሪካን ደቡብ ኮርያን ተበጋጊሱ ዝነበረ ዝርብ ሰላም ዝጥቀስ እወታዊ ውፅኢት ከየመዝገበ ንኣዋርሕ ተቋሪጹ ከም ዘሎ ይፍለጥ ሰሜን ኮርያ ብመሰረት ዝበፅሐ ስምዕ እጃማ ከም ዝገበረት እንተኾነ ግን ኣሜሪካ እጃማ ካብ ምግባር ከም ዝብኽረት ብምውቃስ ነቲ ዝርብ ንምትባዕ ኣቋሪፃቶ ንዝጸንሐት ፈተነታት ኒክለሳዊ ኣፅዋር ዳግማይ ከም እተበጋጉስ እያ ኣጠንቂቓ ዘላ በዚ ድማ ጽቡቕ ኣንፈት ሒዙ ዝነበረ ጉዳይ ሓውሲ ደሴት ኮርያ ናብቲ ኣፋፊ ኣንፈት ከየምርሕ ስጋት ኣሎ ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ዝካየድ ዘተ ሰላም ኣብ ከተማ ኣዶውሓ ቀጠር ክቃናዕ ኣብ ስምምዕ ከም ተበፅሐ ክልቲኦም ወገናት ብ14 ሰነ ኣብ ዘውፅዎ ጋዜጣዊ መግለፂታት ሓቢሮም ወኪል መንግስቲ ኣፍጋኒስታን ኣብ ዝሃቦ መግለፂ ከተማ ኣዶውሓ ቀዋሚት ቦታ ናይቲ ዘተ ሰላም ከም እትኸውን እኳ እንተጠቐሰ እቲ ዝርብ መዓስ ከም ዝጅመር ግን ኣይነፀረን ብመሰረት ምንጭታት ፀጥታ ኣፍጋኒስታን እቲ ዘተ ሰላም መንግስቲ ኣፍጋኒስታን 5,000 ሱራት ኣባላት ጣሊባን ድሕሪ ምልቃቕ ክበጋገስ ከም ዝኽእል ይመት ብመሰረቶም ምንጭታት መንግስቲ ኣፍጋኒስታን ነቶም ሱራት ኣብ ዝመጽእ ሰሙን ክለቆም ትጽቢት ይግበር ድሕርቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባን ዝተበጽሐ ስምዕ ሰላም ኣብ መንጎ መንግስቲ ኣፍጋኒስታን እቲ ጉጅለ ዘተ ክበጋገስ ትጽቢት ተገይሩ እኳ ተነበረ ዛጊድ ካብ ምልዋጥ ሱራት ሓሊፎም ዝገበርዎ ዝርርብ የለን ዘተ ሰላም ኣፍጋኒስታን ነቲ ንልዕሊ 20 ዓመታት ዝቐጸለ ግጭት ኣፍጋኒስታን ሰላማዊ ማዕለቦ ንምርካብ ዝኽእል ስምዕ ክብጻሕ ልዑል ትጽቢት ተነቢሩሉ ይርከብ ምስ ሶማል ኣብ ዘዳውባ ኣውራጃ ማንዴራ ናይ ኬንያ ብመንጎ ሓይልታት ፀጥታን ዕጡቓት ሽበራውያን ብዝተኻየደ ምልዋጥ ተኽሲ ሓደ ኣባል ፀጥታ ዝርከቦም ብውሕዱ 3 ሰባት ከም ተቐትሉ ንመግለፂ ሰብ መዚድ ፀጥታ ኬንያ ብምጥቃስ ማዕከና ዜና ኣቃሊሕን እቶም ሽበራውያን ኣብቲ ከባቢ ንዝርከብ ናይ ቴሌኮሙኒኬሽን መስመራት ንምዕናው ኣብ ዝፈተኑሉ ብዝተኻየደ ተኽሲ ክልተ ካብቶም ዕጡቓትን እቲ ኣባል ፀጥታን ከም ተቐትሉ ዝሓበሩ ሰብ መዚድ ፀጥታ ኬንያ ብርክት ዝበሉ ሰላማውያን ከም ዝቆሰሉ ሓቢሮም ዛጊድ ናይዚ ኣብ ሰሜናዊ ጫፋት ኬንያ ዝተኻየደ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ሽበራዊ ሓይሊ ኣልሸባብ ናይ ሶማል ግን ኣብ ዝሓለፈ እዋን መስመራት ቴሌኮሙኒኬሽን ዕላማ ዝገብረ መጥቃዕታት ከካይድ ብምጽንሑ ናይዚ መጥቃዕቲ ቀንዲ ተሓታት እውን ንሱ ምዃኖም ሰብ መዚድ ፀጥታ ኬንያ ዝገልጹ ናይ መወዳእታ ዜና ትማሊ 15 ሰነ ቀጤላ ዝሕብሩ ዓቢ ሜቴዮር ኣብ ክልል ኣየር ኣውስትራልያ ከም ተፈንጀረ ማዕከና ዜና ኣቃሊሕን በቲ ኣስትሮኖሚካዊ ክስተት ኣብ ሰብ ይኹን ንብረት ዝወረደ ክሳራ እኳ እንተዘየለ ኣብቲ ከባቢ ስምባደ ከም ዝፈጠረ ተገሊጹ ነታዊ ሜቴዮራይት ሳሕቲ ዘጋጥም እኳ እንተኾነ ብዙሕ ክሳራታት ከም ዘይውርድ ጸብጻባት የረዱ ሕብርታት ሜቴዮራይት ከከም ቀመማዊ ኣቃውሞኦም ከም ዝፈላለ ኪላታት ኣስትሮኖሚ ይገልጹ ክብራት ዓዘብቲ ነሰዓት ዝተዳለወ ዜና መሰናዶ ኣብዚ ፍጸም ስለምክታልኩም ኣዝየ ዘመስግን ዝተረፉ መርባት ኤርቲቪ ሓድጎኩም ብወገነይ ሰላም